ክልተ ኣሕዋት፣ ኣደን ጓልን፣ ኣብ መጽሓፍ ገድሊ ደቂ ኣንስትዮ። ጸሓፊ ዛንታ ኣስመሮም ጸጋብርሃን። ተጋደልቲ ገነትን ምሕረትን ኣብ መጀመርታ 1978 ኣብ ክፍሊ ታዕሊም ብሊቃት እየን ተራኺበን። ገነት ካብ ኣስመራ፣ ምሕረት ድማ ካብ ካርቱም ሱዳን ተሰሊፈን። ካብቲ ግዜ ድማ ጥቡቕ ምሕዝነት ክምስርታ ከኣላ። ጥዑም ናይ ብጻይነትን ምሕዝነትን ግዜ ኸኣ ኣሕለፋ። ክሳብ መዓስ? ኣበይን ብኸመይን? ድሕሪ ግዜኸ? ንዝብል ዝተፈላለየ ታሪኽ ሓዘል ዛንታ እምበኣር ኣብ ዕላል ተመኩሮአን ከካፍላና እየን። ተጋደልቲ ገነት ማናን ምሕረት ወልዱን። ኣብ ዝኾነ ብዝሒ ሰብ ዝእከቦ ኣጋጣሚታት፣ ብዘይካቲ ንኹላትካ ዝጥርንፈካ ሓበራዊ ዕላማ፣ ከም ሰብ ብቐረባ ዝሰማማዓካ ክህሉ ወይ ክትደሊ ባህርያዊ እዩ። ውጽኢት ናይዚ ድማ ጥብቕ ዝበለ ምሕዝነት ተማዕብል። ብድሕርዚ ትመላላእ፣ ሞራል ትሰንቕ፣ ዕላማኻ ይድልድል። ከምኡ እናበለ ዕላማ ዝተሓወሶ ሓበራውን ገድላውን ህይወት ትርጉም ይፈጥረልካ። ንሕናሲ መጀመርታ ክንራኸብ ከለና፣ ኣነ ክሹኽ ነይርኒ፣ ገነት ኣንሶላ ነይርዋ። ኣብ ሓንቲ ከምኡ ኢሉ ናይ ሜዳ መስርዕ ሓይሊ ፊተራሪ እንዲና፣ መስርዕ ኣዋልድ፣ መስርዕ ኣወዳት ኢና። ሕጂ ከክልተ ብሓንሳእ ኢኻ ትድቅስ ማለት እዩ። ሕጂ ሓንቴና፣ ናይ ሓንቴና መንጸፍ፣ ናይ ሓንቴና ክዳን ከኣ ገይርናዮ እቲ ስታይ። ሕጂ እቲ ዕላልና፣ ገነት ስነ ስርዓት ኣለዋ፣ ብሓቂ ክነግረካ፣ ቀሺ ኣቦኣ ንዓይ ድምችኣኒ ወይ ንዓይ ድመስለኒ ስምዒት ኣብ ልዕሊኣ የሕዲረ ማለት እዩ። ብጣዕሚ ተረዳዲእና፣ ዕላልና ይረዳዳእ፣ መንፈስና ይረዳዳእ ስለ ዝኾነ ብኸምዚ ኢና ንጅምሮ። ኣብታ ክፍሊ ታዕሊም ብኸምዚ ንጅምሮ። ስለዚ እወ፣ ሕጂ እቲ ምርድዳእ ሓፈሻዊ ኩልኻ ጽቡቕ እንድዩ ነይሩ እቲ ህይወት። ኣዝዩ ስምዒታዊ፣ ድሌት ዘለዎ፣ ሓቀኛ ንምግዳል ነብስኻ ተወፍየላ ዘለኻ ግዜ እንድያ። ሕጂ ዋላ እኳ ንኹሉ ማዕረ እንተኾንካ፣ ሓለፋ ግን ኣሎ። እቲ ሓለፋ እዚ እዩ። ስለዚ ንዓይ ገነት ከምቲ ናተይ ባህሪ ኮይና ስለ ዝረኸብክዋ፣ ተረዳዲእና ከኣ ስለ ንኸይድ፣ ብጣዕሚ እቲ ሕውነትና ወይ እቲ ብጻይነትና ቀጺሉ። ዕድል ጌርና ከኣ ኣብ ሓንቲ ኣሃዱ ተወዚዕና ማለት እዩ። ዋላ እቲኦም ሓለፍትና ማለት እዩ። ጓል ወልዱ ሰላም ኢላትኪ፣ ጓል ማና ሰላም ኢላትኪ ኢሎም እዮም ዘመሓላልፉልና። ሕጂ ዝኾነ ነገር ናትክን ባህርስ እንታይ ዓይነት እዩ? ዝኾነ ነገር ከኣ ክገርመካስ ካብ መጀመርታ ስጋዕ መወዳእታ ሓንቲ ዓይነት እያ ተጋጥመና። ሓጎስ ተኾይና ብሓንሳእ፣ ምሕራቕ ተኾይና ብሓንሳእ። ሕጂ ምስቲ ኩነታት ብጣዕሚ ተረዳዲእና ከም ኣሕዋት ኮይና ንኸይድ ነርና። ከምቲ ሰውራ የላሊ እምበር ኣየማኑን ዝበሃል፣ ድሕሪ ግዜ ግን ኣይግድን። ነዘን ትኽ ትንፋስ መሓዙት ገነትን ምሕረትን ግዜ ፈላለየን። ሓደ ንግሆ ኣብ ዋርድያ ዝሓደራ ብጾት ገነትን ምሕረትን ሙቐት ጸሓይ በርቂ እናተሃረማ ጉጅም ይብላ ነበራ። ኣብቲ ኣጋጣሚ ገነት ንምሕረት ሓደ ነገር ከተዕልላ ትደሊ ነይራ። ምሕረት ግን ካልእ ስራሕ ስለ ዝተዋህባ ግዜ ኣይነበራን። ደሓር ምስ ተራኸባ ከዕልላ ከም ዘለወን ተረዳዲአን ድማ ተፈላለያ። ህይወት ናይ ገዛእ ርእሳ መምርሒ ስለ ዘለዋ፣ ሓሳባት ገነት ከይተሰምዐ ምፍልላይ ተፈጥረ። ምሕረት ምስ ብጾታ ናብ ጻብራ ማእቶት ተበገሰት። ሓይሊ ገነት ድማ ዓቕሚ ጸላኢ ንምፍታሽ ካብ ግንባር ናቕፋ ናብ ከባቢ ሞጋዕ ተንቀሳቐሰት። እቲ ኩነታት ንሕና ንስልያ ኢልና ኢና ከይድና፣ ሓይልና ማለት እዩ። እንዳ 58 ከኣኒ ሓንቲ ሓይሊ። ሓይሊ ተፈላሊኽና ንኽእል ማለት እዩ። እሳ ኣይከደትን። ኦኬ። ሓይልና እያ ከይዳ። ሕጂ ኣብቲ ከባቢ ኣፍዓበት ኢና ምስ በጻሕና፣ ናይ ሻዱሻይ ወራር ምቅርራብ ማለት እዩ። ሕጂ ንስልያ ኢልና ኢና ከይድና፣ እንታይ ኣሎ ገለ ሕማቕ ኩነታት ግን በጺሕና። 81 ተወጊኤ ጸላኢ ሒዘኒ ማለት እዩ። ተታሒዘ። ኣበይ? ተታሒዘ። ከባቢ ኣፍዓበት። ንስልያ ኢልና ኢና ከይድና። ግን ንስልያ ኢልና ከይድና፣ ከምቲ ዝሓሰብናዮ ኣይጸንሐና። ሕማቕ ኩነታት ኣኺቦምና፣ ብዙሓት ብጾትና ተሰዊኦም ሽዕኡ። ኣርባዕተ ሽዱሽተ ሰብ ከኣ ተታሒዝና። ኣጋጣሚ ከማን ሽዑ ተጸሊእኒ ነይሩ መራሕ መስርያና፣ ትረፊ ኣይትኸድን ኢኺ፣ ምስ መን ክተርፍ እንተኾይነ ኢለ፣ ኣነ ዋላ ሓንቲ ኣይኮንኩን ኢለ፣ በቃ እየ ኣብቲ ኩነታት ኣቲና ማለት እዩ። ተጋዳሊት ገነት ኣብ ርእሲ ዕጥቃ ዕጥቂ ሒዛ ክትወጽእ እናፈተነት፣ ናይቲ ተሃሪሙ ዝነበረ ብጻያ ወዲ ፋይድ ድምጺ ሰምዐት። ተሰኪማቶ እናወጸት እንደገና ክልቲኦም ተሃረሙ። ወዲ ፋይድ ተሰውአ፣ ገነት ድማ ተሃርመት። ብጻያ ከይትገድፍ ክትብል ኣብ ኢድ ጸላኢ ኣተወት። ድሕሪ ናይ ኣስታት 4 ዓመት ድልዱል ብጻይነት ድማ ኣርሒቐን ተፈላለያ። ምሕረት መሓዛኣ ገነት ከም ዝተሰውአት እያ ትፈልጥ። ሕጂ ብዘይ ቀልዓለም ክነግረካ፣ ኣብ ቅድሚ ብጾትካ ዝኾነ ነገር ዓይንኻ ጠረር ኣይተብሎን ኢኻ። ግን ከይደ ተሓቢኤ ንብዕ ኣቢለ በኽይ ኣቢለ። ድሓር ግን ተሓጺበ ተመሳሲለ መጽየ ማለት እዩ። በርከ ገነት ከም ሰባ እያ፣ ከምቶም ኩሎም ብጾታ እያ። ንዓይ እኳ ፍልይቲ ትኹን እምበር፣ ኣነ እውን ክስዕባ ምዃነይ ስለ ዝፈልጥ፣ ሓቦን ኒሕን ብጣዕሚ ግን ተሰሚዕኒ፣ ሕማቕ ተሰሚዕኒ፣ መመሊሹ ተሰሚዕኒ። ተጋዳሊት ገነት ካብቲ ብመውጋእትን ማህረምቲ ኢድ ጸላእን ሃለዋታ ዘጥፍኣትሉ ከባቢ ሞጋዕ ብጸላኢ ክትማረኽ ምኽኣላ ዕረ እናጠዓማ ከናፍራ ነኺሳ ናብ ከበሳ ተጓዕዘት። ናብ ኣስመራ፣ ናብ ቤት ማእሰርቲ ሓዝሓዝ። ኣብ ሓዝሓዝ እሞ ክሳይ እንድዩ፣ ዝኾነ ነገር ንሽግር እንድሕር ወጺኻ ዋላ ሓንቲ ንዓኻ ኣይስምዓካን እዩ። ብዙሕ ነገር ቃልሲ እዩ ነይሩ ኣብ ሓዝሓዝ። ንኣብነት ሕጂ ኣነስ ክንደይ ግዜ ተኣሲረ ንበይነይ ማለት እዩ። ክሲ ኣትዮምኒ። ፖለቲካ ትምህረን ኣላ። ስለምንታይ ፖለቲካ ትምህር? ፖለቲካ ደይኮነን ተኣሲሩ ዘሎ፣ እዚ ኩሉ ህዝቢ እንታይ ኢኹም ትብሉና ዘለኹም ኢለ። ሓደ ግዜ ከዓኒ ውግእቲ መጽያ። ውግእቲ በቃ ሕማቕ ከኣ መጽያ። ስምዑ እንዶ ኢልና። ሕክምና ደይትወስዳ ንሕና እንታይ ክንገብራ ኣብዚ ኣምጺኹምና? ንሕና እዚ መጉዳእቲ እዚ ንፈልጦ ኢና። ደይንፈልጦ ኣይኮንናን። ሕጂሲ ወይ ቅተልዋ ወይ ከኣ ሕክምና ውሰድዋ እምበር ንሕና ኣይነልዕላን ኢና ነዚኣ። ኩሉ ነብሳ እዩ ሕማቕ እያ ነይራ፣ ብዓረብያ ገይሮም ኣምጺኦማ። እንታይ ኢና ክንገብራ? ከምዚ ኢልክናኒ ኢሉ ምስቲ ሓላፊ ተባኢሰ። በቃ ከምዚኣ ገይረ ክሳዱ ሓኒቐ እየ ሓሪቐ። ሕጂ ካልኣይተይ ከኣ ነይራ፣ ንኽልቲኣትና ኣብ ንእሽተይ ገዛ እንጀራ ይኣትወና፣ ኣብኡ ከሎ ደይጠቅም በቲ ፊኒስትራ ቀብሉና። ዳርጋ 2 ወርሒ 3 ወርሒ ካብኡ ተኣሲርና። እሳ ከማን ነቲኣ ምሳይ ዝነበረት ካልኣይተይ ተኣሰረት። ሽዑ ጭንቀት ገይራ ኣብ ሕማቕ ኩነታት ኣላ ስጋዕ ሕጂ። ንሕና ኣይግድሰናን እዩ። ኣቲናዮ ንኽንርሸን ኢልና ተደይኮይንና እምበር ንኸውጹና ኢልና ኣይንሓስብን ኢና ኔርና። ሕጂ ከም ድሌትና ከምቲ ስምዒትና ተደይኮይኑ ከምዚ ክብሉና እዮም እዚኦም ዝበሃል ነገር ኣብ ሓንጎልና ኣይነበረናን ኩላትና ማለት እዩ። ሕጂ ብኸምኡ ኢና ንኸይድ ኔርና። ዝኾነ ነገር ርክያሞ ዳሕራይ እቲአን ኣብኡ ዝነበራ ርክያሞ ስፈ ገለ መለ ኣላሚድናና ከምኡ ጌርና እንዳሰራሕና ከዓኒ ነብስና ክኢልና ከኣ ንኸይድ ኔርና። ሕጂ ንስድራና ከይሰምዑ ኣይነገርናዮምን። ድሕሪ ክንደይ ግን ዝፈልጣና ቤተሰብ ኣብኡ ተኣሲረን ስለ ዝነበራ ወጺኤን ንገዛና ነጊረንኦም። 5 ዓመት ከይሰምዑ ኣብኡ ከም ዝነበርኩ ክነግር ከኣ ኣይደለኹን። ስለምንታይ ጽባሕ ንግሆ ክንርሸን ኢና፣ እሳ እቲኣ መደብና እምበር ወጺና ከምዚስ ክገድፉና እዮም ኣይንብልን ኢና ኔርና። ተጋዳሊት ምሕረት ድሕሪ መሓዝኣ ናይ ምግዳል ወና ብዝያዳ ወሰኸ። ህልኻ እናዓበየ ከደ። ኣብ ገነትን ካልኦት ብጾቱን ዝወረደ በደል ከተምልስ ተቓለሰት። ኣብቲ ኣጋጣሚ ድማ ካብ ርሑቕ ብዝተደርበየ ንጣር ከቢድ ብረት ኢዳ ተሃሪማ ኣብ ሕክምና ኣተወት። እንደገና ሓውያ ናብ ኣሃዱኣ ናብ ቃልሲ ተጸንበረት። ሓሊብ ኣልቦ እዩ ዝኣዘዘ፣ ኣይጎምትን ቅጫ ዝሓረሰ። ድሕሪ 3 ዓመት፣ ማለት ብጸይታ ገነት ካብ ትፍለያ፣ ኣብ 1985 ምሕረት ምስቲ ብብርጌድ 80ን 51ን ዝቖመ ክፍለ ሰራዊት 52 ከም መራሒት መስርዕ ኮይና ኣብ መጥቃዕቲ ባረንቱ ተሳተፈት። ድሕሪ ከቢድን ነዊሕን ምርብራብ ድማ ንባረንቱ ክገድፍዋ መደብ ወጸ። ምሕረትን ብጾታን ጸላኢ ደድሕሪኦም ንኸይስዕብ ናብ ዝተፈላለየ ኣንፈት ተንቀሳቐሱ። ድሕሪ ነዊሕ ኮለል ኣብ ሓደ ሓሳብ ተበጽሐ። ብመስመር ዓዲ ርዳ ኣቢሎም ናብ መሎብሶ ክስንጥቑ መደቡ። ኣብዚ ካብ ጸላኢኻ ተሰዊርካ መስመርካ ናይ ምንጻር መስርሕ እንከሎ ግን ኣብቲ ፈታኒ መድረኽ ንምሕረት እውን ሓደ ዓቢ ሽግር ኣጋጠማ። ኣብዛ ባርካን ከባቢኣን ኮለል መንገዲ ንኽንረክብ 17 መዓልቲ ለይትን ቀትርን ንጓዓዝ። ሕጂ ኣብኡ ኣነ ንዓይ ኣስሕዘኒ። ኣስሕዘኒ። ኣብኣ ውዒልና እምበኣር ሕጂ ዝደኸመ ብጾትና ግደፎ። ገሊኣ ብባሬላ ትኸይድ። መን እዩ ብባሬላ ክስከም? እቲ ሓቦ እዩ እምበር፣ 17 ለይትን ቀትርን ተጓዒዝና፣ ብጣዕሚ ኣዝዩ ሃሳይ ዝኾነ ጉዕዞ ተጓዒዝና ማለት እዩ። እዚ እንታይ እዩ? ካብ ጸላኢ ምስዋር። ዳሕራይ ወዲ መኒሽሙ እንታይ ይብለና? ንሕና እዚ ኩሉ ንገብሮ ዘለና ካብ ጸላኢ ክንስወር ኢና። ጸላኢ ክንስወር ኢና፣ ዳሕራይ ንሳሕል ቦታና ክንምለስ ኢና ይብለና። ደሓር መጨረሽታ ኣብዛ ሓሸላ ድያ ትበሃል ገለላ ኣብኣ ቀትሪ ኣኪቦምና። በሉ ሕጂ ፈቲና ጸሊእና ንዓደርደ ፈንጢስና ብመንገዲ ከበሳ ማለት እያ እሳ። ብኣ ፈንጢስና ኢና ንመንሽሙ ንመለብሶ ክንከይድ። ሕጂ ከምዚ ስለ ዝኾነ ነፍሲ ወከፍ ሰብ ሓቦ ይግበር ተባሂሉ። መቸም ሕጂ ኣነ ንጓዓዝ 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 መጨረሽትኡ ወዲ ማሕሙድ ድብልዎ ኣሎ ኣብ ቦረንቱ ኣሎ። ሕጂ ምሕረት ይብለኒ ንዕብ ገመል ተሰቐሊ። ገመል ካብ ተሰቒለ ኣይፈልጥን እየ። ዝኾነ ይሰቕለኒ። ክትተርፊ ይብልክን ስቀል ኣለኪ ይብለኒ። ይስቀል። ደሓር ዓደርደ ሕልፍ ኢልና ምሉእ ለይቲ ክንጓዓዝ ሓዲርና ክንጓዓዝ ሓዲርና። ሕጂ ንሳቶም ስጋዕታ ንስንጥቕታ ቦታ ኣጋጣሚ ኣይዓገትዋን። ሓያሎ ብጾትና ኣብኡ ተሪፎም ከኣ ብዙሕ መቸም ሽግር ነይሩ እዩ። ሕጂ ምስ ወረድና ኣነ ኣብ ሓደ ስታይ ዓሊበ ከለኹ ብጾትና ስታይ ገይሮም ኩንየቱ ታባ ይኸዱ። ኣነ ከይረኣኽዎም ኣነ ድቃስ ወሲዱኒ ማለት እዩ። ደሓር ጸሓይ በሪቕኒ ብድድ ተበልኩ። ሓደ ገባራይ እንዳጎየ መጺኡ ሂ ሂ ሂ ይብለኒ። ጸላኢ ኣርኪብኩም ይብለኒ። እጎይ እጎይ ጣዕ ኣቢለ ነዛ እግረይ ምንጥል ኣብላ። ደሓር መንጥላኣ ምጉልባብ እውን ገይሮምለይ ብጾትና ሪኦምኒ። ድሕሪኡ ኣብኣ ተሰጢሖም። እሰን እውን ሽዕኡ ሰዓት ጥራይ ነይራሃኒ ወሲደንኣ ከይደን። ተኹሲ ናህና ስለ ዝነበረ ገዲፈናነ ከይደን። ኣብቲ ጎልጎል ሰጣሕ። ጸላኢ ወሲድዎ። ኣርኪቦምኒ፣ ሒዞምኒ። ግን ኣይ ሞይቱ እዩ ድዩ ገለ ጋምባለ ገለ መለ እንድዩ ነይርኒ። ወዲ ድየ ጓል ኣየለልኒ። እታ ሰዓት ስለ ዝረኣዩ ግን ወሲዶማ። ሕጂ ኣብኣ ውዒለ ሙሉእ መዓልቲ እታ ጸሓይ ተሰጢሐ ውዒለ። ደሓር ሰዓት 4 ክኸውን ከሎ ሕጂ ጸላኢ የሎን። ክኸይድ ኣለኒ ኢለ ኣብ ትሕቲ ገባ ነይሩ። ነሃሰ እዩ ነይሩ እቲ ግዜ። ዕሙር ሳዕሪ ነይሩ። ሸተት ኢለ ልበይ ኣጥፋእዎን ውርድ እዩ። ወሪደ ኣብኣ ተመሳሲለ ከለኹ እዛ ህርምቲ እግረይ እታ ሳእኒ ከይተቋጻጸርኩዋ ትወጽእ እታ ኮንጎ ማለት እዩ። ሕጂ ሰዓት 6 ኮይኑ ብጾትና ከይዶም ረዳት መጺእዎም ከይዶም ንዓይ ክወስዱኒ ይክእሉን እዮም። ኣብ ጸላኢ ኣትዮም ንዓይ ክወስዱ ይክእሉን እዮም። ካብኡ ምሸት ፈትሾም ውጉእ ኣብዚ ገዲፍና ነርና ኢሎም። ፈትሾም ፈትሾም እታ ሳእኒ ይረኽብዋ። ንዓይ ኣይተረድአንን እዛ እግረይ ደንዚዛ ነይራ። ብኣ ኣሲሮም ሽዑ ንዓይ ይረኽቡ። በዚ እቲ ጉዳይ ኣብ ከምዚ ኣብ ኢድ ጸላኢ ወዲቐ። እቲ ኣዝዩ ዘሕዝን ጉዳይ እሱ እዩ። እቲ ብረት ናተይ ምስቲ ገመል ስለ ዝኸደ እዩ ከኣ ጸገመይ። ኣብታ ገመል ስለ ዝነበረ እምበር ወላ ሓንታ ቀላል እያ ንነብስኻ ከተዳግማ። ብድሕሪ እዚ ተጋዳሊት ምሕረት ኣብ ኢድ ጸላኢ ብምእታው ምስ ብዙሕ መከራ ካብ ዓደርደ ናብ ከረን ኣበለት። ኣብ ከረን ምስ ኣተወት ስርዓት ደርግ ባረንቱ ሒዝናያ። ብፍታዎም ኢዶም ዝሃቡን ዝተማረኹን እውን ኣለዉ። ካብዚኦም ተምሃሩ ንምባል ንተጋዳሊት ምሕረት ናብ ሓፋሽ ህዝቢ ከረን ኣቕረብዋ። ነብስኻስ ኣብ ካልእ እኳ እዩ ተቐይሩ ዘሎ። ክርቢትኻ ትስእነላ ሽርጥጥ ተብለላ እምበር ተቓጺላ እያ እታ ነብስኻ ብዕርቃን። ደሓር መጨረሽኡ መጋባእያ ገሮም ንዓይና ሓንቲ ከርእዩ ንህዝቢ ከረን ብምሉኡ ኣኪቦሞ ኣኼባ ገሮም። ሕጂ ምጽዋ እታ ወንበዴ ኢሎም። ደሓር ኣምጺኦምኒ ማለት እዩ። ኣብታ ቅድሚ እቲ ህዝቢ እዚኣ ሽዓ ኣጀኒኖማ ማለት እዩ። እዚ ኩሉ ሰብ ክበልዖም ደልዩ ሽዑ እቲ ሓላፊ ንኣነዊሮምና ኢሉ ኪዱ መኪና ገርኩም ኣውጽእዋ ኢሉ። ኣነ ክረአ እምበር ኣብ ቅድሚ እዚ ህዝበይ ኣነ ተወጊኤ ህዝባዊ ግንባር ከኣ ኣብ ቦትኡ ከም ዘሎ ክነግሮም እየ። ደሓር ኣጆኹም ህዝብና ኢለዮም ኣብቲ ስታይ። ደሓር እዚ ኩሉ ህዝቢ ገሊኡ በኪ ገሊኡ ይድንግጽ፣ ይስምዖ፣ ማራ ይስምዖ። ብኸምዚ ነስመራ ኣምጺኦም። ነስመራ ተመጻኹ ገነት ኣይትጸንሓንን። ኣብ ብሊቓት ክፍሊ ታዕሊም ዝተላለያ፣ ን3 ዓመት ገድላውን ብጻያውን ምሕዝነት ዘሕለፋ፣ ተወሳኺ 3 ዓመት እውን ዝተፈላለያ ብጾት፣ ድሕሪ ናይ ነዊሕ ክልተኣዊ ከርተትን ሽግርን፣ ብተመሳሳሊ ኣገባብ እንደገና ኣብ ቤት ማእሰርቲ ሓዝሓዝ ተራኸባ። ድሕሪ ክንደይ ከኣ ራእዮ ናባይ እውን መጺኡ እቲ ጉዳይ ማለት እዩ። እቲ ዝገርመካ፣ እቲ ናይ ክልቴና ህይወትሲ ዝተመሳሰለ ጸገም የጋጥመና፣ ሽዕኡ ንብዓት መጺኡ ብዘይቀልዓለም ምስ ረኣኹዋ፣ እዛ ዓይነይ ክቆጻጸሮ ኣይከኣልኩን፣ ንሳ እውን ከምኡ። በቃ ክርዳእኒ ኣይከኣለን። ምሽ እቲኦም ብጾትና ልበይ ጠፊእኒ ከም ገለ ዓይነት ምሕረት ዶ መን እያ እዚኣ ጓል ወልዱ ድያ ኢለ ከምዚ ኢለ ምስ ጠመትኳ ንሳ ከም ምዃና ምስ ረኣኳሲ በቃ ፌል ተኾይኑ እዩ ኩሉ ከም ገለ ዓይነት ተሰሚዕኒ። ንዒ እተዊ እንተኾንኩ ከምኡ ትገብሪ ኩላትና ከምኡ እንዲና ናይ ግድን እዩ ደጋጥም። ሓፍትኺ ድያ ኢለናኒ። እወ ሓፍተይ ኢለየን። በቃ ኮፍ ኣቢለን ማይ ኣፍሲሰን ገለመለ ቁሩብ ምስ ተንፈስኩ ሽዕኡ፣ ሰለስተ ገዛ እዩ ነይሩ። ግን ድማ ድሓር ኣብቲ ታሕቲ ገዛ ኣትያ ቁሩብ ምስ ሓሸኒ ከይደያ ገሪምኒ በቃ። ሕጂ እቲ ዝገርመንስ እቲ ሓደ ዓይነት ደድሕረይ ምምጻእሲ ናይ ብሓቂ እኮ እዩ ገሪምኒ። እሳ ሕጂ ከም ተሰዋእኺ እያ ትፈልጥ ነይራ። ንዓይ ምስ ረኣየትኒ ከም ገለ ኮይና፣ ኣነ ንዓ ምስ ረኣኹ ከዓ ከም ገለ ዓይነት ኮይና በቃ። ዋላ ንምዝራብ፣ ነዚኣ ንምዝራብሲ እንታይ እዩሲ ዋላ ክዛረብ ከማን ኣይከኣልኩን በቃ። ዋላ እሳ ከማን እንታይ እዩ ክትብልኒ ክትዛረብ ኣይከኣለትን በቃ። ጸላኢስ ይማርኸ እዩ ንተጋዳላይ ዝብል እምነት ኣይነበረንን፣ ርእየ እውን ኣየጋጠመንን ቅድሚኡ ዝገርመካ። ኣብ ሻወራሪ እቲ ዝኸፍአ ብክልተ ሰብ ንሓድረሉ ዝነበርና ዋርድያ ግን ካብ ድፋዕና ኣትዩ ጸላኢ ደፊኡ ተጋዳላይ ዝወሰደሉ ወይ ዝማረኸሉ እዩ። ንሕና ግን ኣሽሓት ኢና ንማረኽ ንሕዝ ኩሉ ሻዕ ብዘይቀልዓለም ጃህራ ኣይኮነን። ሕጂ ኣብ ከምዚ እቲ ጸገም ደይወሓጠልካ ሓድሽ ነገር ኮይኑኒ ማለት እዩ። ንዓኣ ምስ ረኣኽዋስ ከምዚ ምሽ ኣለካ ሕልሚ። ኣብ ሓዝሓዝን ማርያም ግብን ስቓይ ቤት ማእሰርቲ እናተኻፈላ፣ ሰውራዊ ኣተሓሳስባ ከይገደፋ፣ ነንዝመጸ እናረጋግኣን ሞራል እናሃባን ነዊሕ ዓመታት ሓለፈ። ኣብ ቤት ማእሰርቲ እንከለዋ እውን ምስ መሓዙተን ዝተወደበ ኣካይዳ ነበረን። እዘን ውጻእ መዓት ክልተ መሓዙት፣ ገነት ን8 ዓመት፣ ምሕረት ድማ ን5 ዓመት ዝኣክል ኣብ ቤት ማእሰርቲ ሓዝሓዝ ድሕሪ ምጽናሕ፣ ኣብ 1990 ምትሓዝ ባጽዕ ምስ ብዙሓት ኣብ ዝተፈላለየ ቤት ማእሰርቲ ዝነበሩ ብጾት ናብ ማእከል ኢትዮጵያ ኣለም በቀኝ ተወስዳ። ህዝቢ ኤርትራ ግን ፍናን ስለ ዝነበሮ፣ ተጋደልቲ መጺኦም ምሩኻት ምስ ተባህለ፣ ኣዲስ ኣበባ ሙሉእ እዩ ክበጽሓና መጺኡ። ብሙሉእ ኣዲስ ኣበባ ሙሉእ ክበጽሓና መጺኡ። እዚ ኩሉ እንታይ እሞ ክብለካ እየ፣ ካልእ ነገር ክብረት ብሓቂ። ንሕና እውን ሽዕኡ ፍናን ተሰሚዑና፣ ዕድል ጌርና ሽዕኡ መጥቃዕቲ መጺኡ፣ ብጾትና ብመን ሽሙ ትሒጆም፣ ብኣሶሳ ትሒጆም መጺኦም መጹ ምህላዎም ኩሉ ፈሊጥና። በቃ ደሓር እቶም ሰራዊት ዝሕልዉና ብምሉኦም ሞራሎም ወዲቑ። ደሓር ኣዲስ ኣበባ ጫፍ መጀመርታ ምስ ኣተዉ ብጾትና፣ ንሕና ኸኣ ገሌና ብትሪኮላታ፣ ገሌና በቲ ማዕጾ፣ ያላ ዝለል ኢልካ እዩ። ወ ወጺእና፣ ከምኡ ገርና ወጺእና። እቲ ህዝቢ ከይንጠፍእ ሓሙሽተ ድወስድ፣ ሽዱሽተ ድወስድ፣ በብዝወጻእናዮ ጉሩብ ወሲዱ ኣብ ገዛ ኣእትዩና። ጥይት ከይረኽበኩም ሕጂ፣ ኖ፣ ኖ፣ ክንከይድ ኢና ብጾትና። ሓንሳእ ዓቕሊ ግበሩ ኢሉ እቲ ህዝቢ ዓቂብና፣ ደሓር ብጾትና ምስ ኣተዉ ትኽ ኢልና ኣብቲ ብጾትና ንሕና ከምዚ ኢልና። እሶም ከኣ እሱራት ብጾትና ኣለዉ ኢሎም መጺኦም፣ ባዶ ጸኒሕዎም፣ ተረሽኖም ከይኮኑ ኢሎም ፈቲሾም ሪኦምና፣ ሽዑ ክርሽኑና ኣይክእሉን እዮም እምበር፣ ቅድሚኡ ኣብ ኣሶሳ ዝነበሩ ብጾትና ጉድጓድ ኳዕቱ ኢሎሞም። ጉድጓድ ኩዕት ውዒሎም ኣይቀተልዎምን ግን ኣየርከቡን። ከይቀተልዎም ከለዉ ኣትዮም ብጾትና ተዓዊቶም ማለት እዩ። ድሕሪኡ ኣብ ብጾትና ኣቲና ኮማንዶ ተቐቢሎምና ኣብ ሓደ ሆቴል ዓቂቦምና እምበር ምስኦም ቀኒና ዕጥቅና ሒዝና ኣይንኸይድን ኢና ከኣ ኢልና ንሕና ኣይንኸይድን ኢና ምሳኹም ንስኹም ካብዚኣ ክትከዱ ከለኹም ኢና ንኸይድ። ኖ ኖ ከምኡ ኣይትበሉ። ተጸባዪ ስድራ ኣሎ፣ ተጸባዪ ንሕና ከኣ ወላ ሓንቲ ጸገም የለን ከነርክበኩም ኢና ኢሎምና እምበር ንሽዑ ከማን ዓጢቕና ቀኒና። ደሓር ኣውቶቡሳት ኣምጺኦም ብኣውቶቡሳት እንዳደረፍና ንዓድና። ህዝቢ ኤርትራ ከኣ ኣብቲ መንገዲ እንዳጸንሐ ሽሻይ እንዳሸሸየ ብጽቡቕ ጾትና ኣብ መን እዩ ዝበሃል ኣብቲያ ሽዋ ደሴ ኣብ ደሴ ጸኒሖም ናብ ጾትና እቲ ዝግበር ቀሪቦም ኩሉ ኣዝዩ ተሓጒስና ሞራል ረኺብና። ንሕና እውን ምሳኹም ኢልናዮም ኣብኡ ከምኡ ኣይትበሉና ኣይወሓድናን ደሓን ኪዱ ጥራይ ንሕና ከኣ ከነርክበኩም ኢና ኢሎም ብኸምዚ ካብ ኢድ ጸላኢ ካብ ኣፍ ጸላኢ ወጺእና። እዘን ብዙሕ መከራ ዘሕለፋ መሓዙት ድሕሪ ናጽነት እውን ኣይተፈላለያን። ክልቲኤን ኮይነን ኣብ ዓረዛ ትካል ማለት ቤት መግብን መስተን ኣውጺኤን ሓቢረን ክሰርሓ ጀመራ። ከም ክልተ ኣሕዋት ይረዳድኣ፣ ከም ኣደን ጓልን ይተሓላለያ። ኣብ ኩሉ ማሕበራዊ ህይወተን ብምርድዳእ ይሰርሓን ይንቀሳቐሳን። ነዛ ዛንታ ዝጸሓፈ ኣስመሮም ጸጋብርሃን እውን ኣብ ከምዚ ኩነታት እንከለዋ ናብ ዓረዛ ከይዱ እዩ ረኺብወን። ሕጂ ኣስመሮም ብደንቢ ናባና መጺኡ። እዚ ክብለና ከሎ እውን መጽሓፍ ናትክን ክልቴና ከኣ ኣጋጣሚ ኣይወለድናን ክትፈልጦ፣ ክንዲ ውላድክን ክገብረልክን እየ መጽሓፍ ኢሉና። ዝኾነ ንሕና ውላድና ኤረትራ፣ ውላድና ባንዴራና እንድያ። ሕጂ ንዓኽን መዘከርታ ክገብር እየ ኢሉና። ገብር ስለ ዝኾንኩ ጽሑፍ ናትክን ሕራይ ኢልና ንሕና ኮፍ ኢልና ከም ዝደለኹሞ ዳርጋ ሳልስቲ፣ ኩሉ ቀስ ኢሉ ወሲድዎ እዩ። ደሓር ግን ግዜ ምስ ሓጸረ ምስ ሓፈሻዊ እዚኣ ገሩ ኣብጺእዋ። ደሓር ምስ መጻእና ነጆ ገዲፍናዮ ነቲ ስራሕ ከይድናዮ እዛ መጽሓፍ ሂብና። ደላ ምባል የብሉን ዳባ፣ ወኒ ደላ ምባል የብሉን ዳባ፣ ወኒ ደላ ምባል የብሉን። ሕጂ ሓደ ግዜ መጺኦምና ገለ ሓለፍቲ ነይሮምሲ፣ ጓል ማና ጓል ወልዱ ብሽምና ኣይንጸዋዋዕና፣ ከምኡ። ንዕስከ ኢሉኒ፣ እሂ፣ ኣሕዋት ደይኮንክን? እወ ኣሕዋት። እንታይ ጓል ማና ጓል ወልዱ ሰሚዐ፣ በደይና ኣሕዋት ኢለዮ። ሕጂ ኣሕዋት ድየን እዚአን? እወ ማነቱ። ማነቱ እየን ይብሉና። ገሊኦም ከኣ እቲ ዓባይ፣ መን እዩ ዓባይ? ኣነ። እሳ መን እዩ ዓባይ ይብሉ፣ ኣነ ትብሎ። ስድራ ቤታ ሓፍቲ ክቤላ፣ ስድራ ቤተይ ሓፍቲ ክቤላ ተደይ ኮይኑ፣ ካልእ ድብለና ሰብ የለን። ኩሉ ስድራ ቤት እንታይ እዩ፣ እንታይ ሽግር ኣሎ፣ እንታይ ሓጎስ ኣሎ፣ እንታይ ካልእ፣ በቃ ኣሕዋት ተደይ ኮይና፣ ካልእ ዋላ ብስድራ ቤት፣ ዋላ ኣሕዋትና፣ ኣሕዋት ክልቲኣትና ተደይ ኮይና ካልእ ኣይብሉን። እቶም ኣሕዋትና ሓፍትኺ ደኣ ከ ይብልዋ። ንዓኻ ኣሕዋታ ሓፍትኺ ደኣ ከ ብኸምዚ እዩ። ስጋ ሕጂ ከኣኒ መስገን ኣምላክ ከኣ ጠጠው ኢልና ንኸይድ ኣለና። ተረዳዲእና። ዝኾነ ነገር ሽግር ደጋጠመኒ ንሳ ትምልኣለይ። ሓደ ነገር ተኾነ ከምዚ እዩ ተባሂልና፣ እሂን እሂን ተባሂልና ስጋ ሕጂ ንኸይድ ኣለና። ተጋደልቲ ገነት ማናን ምሕረት ወልዱን ብዘይካቲ ብሽግር ዝተፈላለያሉ ኣጋጣሚ፣ ካብታ ዝተራኸባላ 1978 ክሳብ ሎሚ ፈጺመን ዘይፈላለያ፣ ደሃይ ሕድሕድ ከይፈለጣ ዘይሓድራ መሓዙት ኮይነን ኣለዋ። ኣብቲ ዝተፈላለያሉ ብመንፈስ፣ ኣብቲ ዝተራኸባሉ ድማ ብኣካል ብሓደ ኣለዋ። ናይ ነዊሕ ዓመታት ከርተትን መከራን ብሓበን እናዘከራ፣ መንእሰይ ወለዶ ነዚ ሎሚ ብመልክዕ ታሪኽ ዝዝንቶ ዘሎ ዝተፈላለየ ሕሉፍ ፍጻመ ወለዱን ኣሕዋቱን ክፈልጦን ክምርምሮን ሓላፍነቱ ምዃኑ ብምዝኽኻር እየን ሓሳበንን መልእኽተንን ኣመሓላሊፈን። ብተወሳኺ፣ ታሪኽ ብዝተፈላለየ መንገዲ ይስራሕ እዩ። ተሰሪሑ ኸኣ፣ መንእሰያት ክመሃርሉን ክሕበኑሉን እንከለዉ እዩ ንዓና ሓበን ዝስምዓና ብምባል እየን ናይ መወዳእታ ሓሳበን ዛዚመን።